ሰላም ከመይለኹም ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ሒዘልኩም ቀሪበ ዘለኹ መደብ ኣብዚ ዘለናሉ ዘበን ካብ እዋን ናብ እዋን እናተጋደደ ዝመጽእ ዘሎ ሕሶትን ብሳይንስ ዝተረጋገጸ ሳዕቤናቱን ዘድህበ እዩ። ክሳብ መወዳእታ ምሳይ ንኽጸንሑ እናተመነኹ ሰናይ ምክትታል። ሕሶት ማለት ዘየለ ነገር ከም ዘሎ ወይ ድማ ሓቂ ዘይኮነ ነገር ኣምሲልካ ምዝራብ እዩ። ሓደ ሰብ ካብ ዜሮ ተበጊሱ ቅድሚ ሕዚ ጀሚርዎ ዘይፈልጥ ሃንደበት ክሕስው ኣይኽእልን እዩ። ምኽንያቱ ሕሶትን ስርቅን ንገይርዎ ዘይፈልጥ ሰብ ፍርሕን ድንጋጸን ስለ ዝፈጥሩ እዮም። ሕሶት ብንእሽተይ ነገር ጀሚሩ ቀስ ብቐስ እናዓበየ ኸይዱ ባህሪ ዝኾነሉ ኣጋጣምታት ኣዝዩ ሰፊሕ እዩ። እናተደጋገመ ኸይዱ ባህሪ እንትኸውን ድማ ኣብ ደቂ ሰባት ክፈጥሮ ዝኽእል ስምዒት ከም ኖርማል ጌርካ ምውሳድ እዩ። ወልፊ ዘለዎ ሰብን ሕሶት ዝለመደ ሰብን ተመሳሰልቲ እዮም። እቲ ወልፊ ዝለመደ ሰብ ብእዋኑ ዝደለዮ ነገር ተዘይረኺቡ ከባቢኡ ቆላሕላሕ ከም ዝብል፣ እቲ ሕሶት ዝለመደ ሰብ እውን ብተመሳሳሊ ዝሕሶ እንተስኢኑ ግልጽልጽ እናበለ ይኸድ። ብተፈጥሮ ሓሳውን ሓቀኛን ተባሂሉ ዝውለድ ሰብ የለን። ሕሶትን ሓቅን ደቂ ሰባት ሕማቕን ጽቡቕን ዝፈሊ ሕልንኦም ተጠቒሞም ኣብ ዕለታዊ መነባብሮኦም መሪጾም ዘማዕብልዎም ድሓር ድማ ዝውንንዎም ተግባራት እዮም። ሕሶት ዕድመ፣ ጾታ፣ ሃይማኖት፣ ደረጃ ትምህርቲ፣ ሕብሪ፣ ቆርበት ከይፈለየ ከጋጥም ዝኽእል ዓመል እዩ። ሕሶት ክበሃል እንተሎ ዓይነትን ደረጃን ኣለዎ እዩ። እቲ ቀዳማይ ዝኾነ ዓይነት ጥቕሚ ስራሕን ካልእን ክትረክብ ኢልካ ምሕሳው ብተደጋጋሚ ዘጋጥም እዩ። እቲ ካልኣይ ዓይነት ሕሶት ድማ ኣብ ህይወትካ ዓብዪ ሓደጋ ንኸይበጽሐካ ኢልካ ዝኾነ በደል ርኢኻ ከም ዘይረኣኻ ምዝራብ እዩ። ሰባት ከምዚ ዓይነት ሕሶት ዝዛረቡ ህይወቶም ንምክልኻል ብዝብል እዩ። እቲ ሳልሳይ ዓይነት ሕሶት ድማ ሰባት ንሓደ ሰብ እንተቐኒኦምሉ ካብቲ ንሱ ዘለዎ ደረጃ ንድሕሪት ክመልስዎ ከም ዘይከኣሎም እንትቐብፁ ብዛዕባኡ ዘይባህሪኡ ዘይፈጸሞን ነገር ኣምሲሎም ይዛረቡ። ብፍላይ ድማ ኣብዚ ዘለናሉ እዋን ፍቕራዊ ርክብ ንምብልሻው ኮነ ተባሂሉ ዝዝረብ ሕሶት እናተጋደደ ምምጽኡ ዓበየናይ ግዜ ከም ዝበጻሕና ዘርኢ እዩ። ክልተ ሰብ ሓዳር ወይ ፍቑራት ንምፍታሕ ኮነ ኢልካ ዝግበር ሕሶት እቲ ኣዝዩ ሓደገኛ ተግባር እዩ። ሰባት ጸጊምዎም ስራሕ ስኢኖም ንኽቝጸሩ ኢሎም እንትሓሰቡ ዝድገፍ እኳ እንተዘይኮነ ነገር ግን ምስ ፍቕራዊ ርክብ ንምብታን ዝዝረብ ሕሶት እንትነጻጸር ግን ዝሓሸ እዩ። እዚ ዝኾነሉ ምኽንያት ሰባት ብቐጥታ ናብርኦም ንኽመርሑ ኢሎም ዝዛረብዎ ሕሶት ስለ ዝኾነ እዩ። ገለ ሰባት ብጣዕሚ ዝተቐያየሙ ሰባት ንምትዕራቕ እንትጽግሞም ኣብ መወዳእታ ሓስዮም ዘተዓርቑ ኣለዉ እዮም። ኣብዚ እውን እቲ ቐንዲ ክንርድኦ ዘለና ምሕሳዎም ቅቡል ኣይኮነን፣ ነገር ግን ውጽኢቱ ክንሪኦ እንተለና ድማ ካብቶም ሓስዮም ሰብ ዘባእሱ ኣነጻጺርና ዝሐሸ ንብል። እዚ ክብል እንተለኹ ግን ሓሶት ምዝራብ ጽቡቕ እዩ ክብል ደልየ ኣይኮንኩን። ዝኾነ ዓይነት ሕሶት ብሃይማኖትን ብሳይንስን ዝተወገዘን ተቐባልነት ዘይብሉ ተግባር እዩ። ኣብ ሕብረተሰብና እኳ እንተሪና ነዚ ዝገልጽ ኣባሃህላ ኣሎ እዩ። ንሱ እውን ሓሳውን ቆርበትን እናሓደረ ይፈኩስ ዝብል እዩ። ብፍላይ ድማ ሰባት ንምጥቃዕ
ኮነ ተባሂሉ ዝዝረብ ሕሶት ክብረት ዘጉድልን ኣብ መወዳእታ ድማ ዘዋርድን እዩ። ከምዚ ዓይነት ሰባት ጽባሕ ንግሆ እንታይ ይፍጠር ኢሎም ኣርሒቖም ዘይሓስቡን ንግዚኡ ጥራሕ ዘገናዝቡ እዮም። ሓቅስያ ብርእሳ እንተቐበርካያ ብእግራ ትወፅእ ከም ዝበሃል ኣብ መሬት ዘየለ ነገር ሓሲኻ ምዝራብ ጽባሕ ንግሆ ምቅልዑ ዘይተርፍ እዩ። ክቡራት ተኸታተልተይ ብዛዕባ መበገስታትን ዓይነታትን ሕሶት ክሳብ ክንድዚ ካበልና እስከ ሕዚ ድማ ናብቶም ዓብየናት ሕሶት ወይ ድማ ሕሶት ምዝራብ ኣብ ዝለዓለ ብርኪ እንተበፂሑ ከምጽኦ ዝኽእል ሕማምን ካልኦትን ብዝርዝር ክገልጽ። እቲ ቀዳማይ ሕማም ልብን ደምን እዩ። ሰባት ብዘይ ምቁራጽ ብተደጋጋሚ እንትሕስቡ ድሕሪ ግዜ ኣብ ኣካላቶም ሳዕቤን ኣለዎ። ኣብቲ ኩነታት ብሰንኪ ሕሶት ዝፍጠር ኮርቲሶል ዝበሃል ሆርሞን ጸቕጢ ደም ክውስኽ ይገብር። ጸቕጢ ደም ከይቀነሰ ንነዊሕ እዋን እንትጸንሕ ድማ ስትሮክ ከጋጥም ዝኽእለሉ ዕድል ኣዝዩ ሰፊሕ እዩ። እዚ ድማ ብህይወት ናይ ምንባር ዕድል ዘጽብብ እዩ። እቲ ካልኣይ ሳዕቤን ሕሶት ድማ ኣብዚ ሎሚ እዋን ዝወፁ ዘለዉ መጽናዕትታት ከም ዝሕብርዎ ተደጋጋሚ ሕሶት ንጸገማት መዓናጡ ከቃልዕ ከም ዝኽእል እዩ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኹም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገበር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ መስግን። ሰላም።